سلام زخبركم تخطاتلتي إرميدا سنتر كم دينا كل جزء أبزا channel سبسكرايب كتقبلون داتا محتوانكم نلو مخاف فليز بلا مدبيع يزلكم قريبا زلوه قبلهم جميرنا ممرح فقط بالتقرينيا خنا مهارو كنفتينا مالتي كأننا زي فيديو مسرحية مخنيات بفلاي زوما بإوروبا نغمت مززلنا ناي حترات قوانقوا زيادة بتقوانقوا دينا أصنعني مسنت أنا شعون أفتناي نبرو لزلنا عدي كغيرن كله زيادة نحنا نخقلنا كابز بالحساب تبكيس سريحة زلوه أبزي دارجا لعلي شحزغون حتى تطالنا نسوغا ببجيزي ببخفالون رينا مالتي ببخفالنا رانا أموداتها فتنا لنا اتفتنا بحنساب قينا كسابة فتنا جيزي بحنساب كنصور حينا مالتي كابزي قتيلة اتعدى لي زلوه مدب أب كرمينالو سناي مكتتال نزي أبس إلزولو بينتو أبتك عربلو أوان ها نايمر أي عقمها كحيل مأنتي ما أكلنا يتسرقها تحس لك أستبل ها بستقالك كمتأن كابتبينتو كالتفكات واتسق ما نايمتأن كأطا دمتسي تسمع سا كالت سرقها تنادي را أبتي أكبابي أقار كيهلو تتنكا سلست ملساب ملسي لك أستبل ما نايمتأن كأطا دمتسي تسمع را أبتي كبابي أقار كيهلو تتنكا إذا ملكت زي متنقاطها زهبي بقرمي خازلو ترجع نايمر أي توخو لخاص لازدرت نبقرمي خاز متى تشكركرتي تنقاق تقبر قبا اتبينتو أزيت أبي بمهانو كابحان تشكركاريك نلعليك حلفا يكلني بتوستخي كم زيوم عينة بينتو تات ناقار محلف سلازي بلوم بهتبينتو زقو عزو أقار كيهلو سلازخولو متنقاقي دلي كمتسك هابزخيل كول حدقان مدحان كون بقرمي خان زلا تشكركاريت مقدام زي قباء كونت ها دحر قرباني ترقيا لا أبحاد زأنفتو ترقيا ها أبساعة 4 كيلومتر توقع ترقيا ما أبكبلة أغزب الترقيا ملسي ما أبكبلة زبل ترقيا تشكركاريت نختقدم وبتحسبه الأوان بمجمرت أدلاينت نايت مقدام بوحس مقدي كم زفت أمار راقت بغد من نايمر أي بايتا خادروت مزخون كساب وحس بوتا تركب كم مقدام تتنكا قطر 4 حدا ملساب تشكركاريت نام راح خان كلخا تنقص تليفون مزدوله كانت يتقبر ها بغضبة دوبل لا بغضبة نزدوله اللي ملسهب ها متشو بوتا بمنداي دوبل ما أبز غربة أقعنا مارشاوي دي دوبل ها متشو بوتا بمنداي دوبل مرج أنا كل جزء وحسن الزلوا يهون نخلو تتكمت ترجع بحاجة جزء توساني كم موساد موتا بيدلي تشكركاريت نمرحها تنقص تليفون كتكم سدلي نخلو تتكمت ترجع عنك فابزي كبر حسبوتا دوم موبايل كرجاجت إذن هاي ترجع حنتات أنت هي تنك مراح تشكركاري منكوب ناي ترجع كتكم كم زلوا لا نزقدم زلوا مراح تشكركاري بوجن يمان زعتف ترجع كم زلوا ها مراح تشكركاري يمناي وجن حيزوك كم مقدام قطاب كم زلوا ما نمراح تشكركاري وحسني مقدام بوتا مخانو زحبر حدا ملساب ملسي ما نمراح تشكركاري وحسني مقدام بوتا مخانو زحبر كلمة تشكركاريت نمقدام محلانكا أب كرمي خان حدا جاز عدم كونتات كيقات مكوتن أبزي سئل تملكيتكم زلو اتناي ترجع حنتات أمرها بترجعات تقرب كم زلا خاي حبر بز مسكرت تشكركاريت نمقدام جيزين بوتان سلا زي بلكا
የማናይ ወገን ሒዝካ ካብ መቕዳም ተቆጠብ ዝብል መልእኽቲ የመሓላልፍ። ቁጽሪ 6 ሓደ መልሲ ሃብ ንነዊሕ ግዜ ቀጠልያ መብራህቲ ተወሊዑ ኣብ ዝጸንሐ ናይ ትራፊክ መብራህቲ ኣብ ትቃረበሉ እዋን ፍጥነትካ ብምውሳኽ ብቕልጡፍ ምሕላፍ ሒዝካዮ ዝጸንሐካ ፍጥነት ምዕቃብ ደው ንምባል ምድላው ተሪር ፍሬኑ መሓዝ። መልሲ ደው ንምባል ምድላው ትራፊካዊ መብራህቲ ነዊሕ ግዜ ቀጠልያ መብራህቲ ተወሊዑ ምስ ዝጸንሕ መብራህቲ ናይ ምቕያር ዕድል ቅልጡፍ ብምዃኑ ኣብ ትራፊካዊ መብራህቲ ትቃረበሉ ግዜ ደው ንምባል ምድላው የድሊ። ቁጽሪ 7 እዞም ኣብዚ ጽርግያ ንጋድን ብብጫ ቀለም ተሓንጺጾም ዘለዉ ሕንጻጻት እንታይ መልእኽቲ የመሓላልፉ? እቲ ዝሓሸ ነጸላ ጽርግያ ንምምራጽ ይሕግዙና። ርሕቀት ናይ ክልተ ተሽከርከርቲ ንምሕላው ይሕግዙና። ክንከዶ ዝጸናሕና ፍጥነት ንኸነመዓራሪ ይሕግዙና። ናብ ደሴት ትራፊክ ክንበጽሕ ተሪፉና ዘሎ ርሕቀት ክንፈልጥ ይሕግዙና። መልሲ ክንከዶ ዝጸናሕና ፍጥነት ንኸነመዓራሪ ይሕግዙና። መብዛሕትኡ ግዜ ከምዚኦም ዓይነት ናይ ጽርግያ ሕንጻጻት ናብ ደሴት ትራፊክ ወይ ናብ ሓደገኛ ዝኾነ መራኸቢ ጽርግያ ኣብ ንቃረበሎም ግዜ ንረኽቦም። እዞም ናይ ጽርግያ ሕንጻጻት ክንከዶ ዝጸናሕና ፍጥነት ብምጉዳል ሃዲእና ናብ ደሴት ወይ ሓደገኛ ዝኾነ መራኸቢ ጽርግያ ንኽንጽንበር ይሕግዙና። ቁጽሪ 8 ሓደ መልሲ ሃብ ቅድሚ ተሽከርካሪ ደው ምባልካ እንታይ ክትገብር ይግባእ? ናይ መጠንቀቕታ ድምፂ ጥሩምባ ስምዕ፣ መስትያት ስፔክ ውዕዘብ፣ ዝለዓለ ማርሻ መርጽ፣ ናይ ቅድሚት መብራህትታት ውላዕ ጥፍእ የብል። መልሲ ብመስትያት ዕዘብ ቅድሚ ተሽከርካሪ ደው ምባልካ ብድሕሪኻ እንታይ ከም ዘሎ ብምቁጽጻር ኣድላይ ስለ ዝኾነ ናይ ድሕነት ስጉምትታት ንምውሳድ ብምስትያት ወይ ብስፔክዮ ምዕዛብ የድሊ። ከምኡ'ውን ብቕድሚኻ ዘሎ ትራፊክ ብምግምጋም ንኻልኦት ተጠቀምቲ ጽርግያ ዝሕግዝ ቁኑዕ ኣንፈት መሕበሪ ምልክት ምሃብ የድሊ። ቁጽሪ 9 ሓደ መልሲ ሃብ ደድሕሪ ዓባይ ተሽከርካሪት ትስዕብ ተሃሊኻ ኣዝኻ ተፈንቲትካ ክትጓዓዝ ይግባእ። ምኽንያቱ ቀልጢፍካ ናብ ኩርናዕ ንኽጥወ የኽእለካ። እቲ ዓባይ ተሽከርካሪት ብቐሊሉ ደው ንኽትብል ይሕግዛ። መራሒ ዓባይ ተሽከርካሪት ብምስትያት ወይ ስፔክዮ ክርእየካ ምእንቲ ክኽእል ካብ ንፋስ ንምድሓን። መልሲ መራሒ ዓባይ ተሽከርካሪት ብመስትያት ወይ ስፔክዮ ክርእየካ ምእንቲ ክኽእል። ደድሕሪ ዓባይ ተሽከርካሪት ኣዚኻ ለጊብካ ትጓዓዝ ምስ ትህሉ ናይታ ዓባይ ተሽከርካሪት ደጋዊ መስትያት ስፔክዮ ክትርእዮ ኣይትኸኒኻ። እዚ ማለትካ እቲ መራሒ ዓባይ ተሽከርካሪት ብስፔክዮ ክርእየካ ኣይክእልን ማለት እዩ። ብተወሳኺ ጥቕሚ ተፈንቲትካ ምጓዓዝ ነቲ ጽርግያ ሙሉእ ብምሉእ ንኽትርእዮ ስለ ዘኽእለካ ንውሕስ ኣመራርሓ ድልውነትካ ይዕዝዝ። ቁጽሪ 10 ሓደ መልሲ ሃብ ንሓደጋ ዝዕድም ነገር ኣብ ቅድሚኻ ምስ ትርኢ መስትያት ወይ ስፔክዮ ክትጥቀም ይግባእ። ስለምንታይ እዩ? ምኽንያቱ ካብ ሓደጋ ንምድሓን ፍጥነተይ ምእንቲ ክውስኽ፣ በቲ ዝወስዶ ስጉምቲ ብድሕሪ ዝስዕባ ተሽከርከርቲ ክሳብ ክንደይ ከም ዝጸልወን ንምግምጋም፣ ምኽንያቱ ደው ንምባል ፍሬኑ ኣበርቲዐ ንምሓዝ ስለ ዘድሊ፣ ቅድመይ ኣብ ጽርግያ እንታይ ከም ዝተፈጸመ ንምርግጋጽ። መልሲ በቲ ዝወስዶ ስጉምቲ ብድሕረይ ዝስዕባ ተሽከርከርቲ ክሳብ ክንደይ ከም ዝጸልዎም ንምግምጋም። ብቐጻሊ ከባቢኻ ብምህዳስ ናብ ጽርግያ ተዓዘብ።
ኣብ መንገድኻ እንታይ ዓይነት ኩነታት ከም ዝስዕብ ከም ዘጋጥመካ ንምእማት ብቕልጡፍ ነቲ ሓደጋ ዝዕድም ነገር ምስ ኣለለኻዮ ብስሩዕን ጥንቃቐን ብስፔክዮ ተዓዘብ። ሓደ መልሲ ሃብ። ኣብ መወዳእታ ናይ ጽርግያ ንጸጋም ክትጥቦ እንዳተጸበኻ ከለኻ ዝተዓሸጋ ተሽከርከርቲ ንምርኣይ ምስ ዘጸግመካ እንታይ ትገብር? መጀመርታ ደው ብል ቀጺለ ቀስ ብምባል ተጠንቂቐ ንቕድሚት ብምጓዓዝ ብግቡእ ክርኢ ዘኽእለሉ ቦታ ሕዝ። ነተን ብሓደ ዝኣንፈተን ጥራይ ዝመጣ ተሽከርከርቲ ብምዕጋት ክትርእየሉ ናብ ትኽእል ቦታ ቀልጢፍካ ምጓዓዝ። ናብ ጽርግያ ንኽሕወት ዘተኣምን ምዃኑ ኣጋር ንኽሕብሩ ንጽበ። ብቕልጡፍ ናብ ዝነበርኮ ብምምላስ ካልእ መራኸቢ ጽርግያ ናዲ። መልሲ መጀመርታ ደው ብል ቀጺለ ቀስ ብምባል ተጠንቂቐ ንቕድሚት ብምጓዓዝ ብግቡእ ክርእየሉ ዘኽእለኒ ቦታ ሕዝ። ኣብ መራኸቢ ጽርግያ ህንጻታት ኣግራብ ወይ ዝተዓሸጋ ተሽከርከርቲ ናይ ምርኣይ ዓቕምና ይድርት። ምእንቲ ክትርኢ ንርጉእ ዝኾነ ፍልልይ ክትመዝንን ክትግምግምን ናብ ጫፍ መሕወሲ ናይቲ ጽርግያ ብዘገምታ ብምኻድ ክንርኢ ይግባእ። ከምዚ ኣብ ትፍጽመሉ ግዜ ንኻልኦት ተጠቀምቲ ጽርግያ ፍጥነቶም ወይ ኣንፈቶም ከቕይሩ ጠንቂ ኣይትኹኖም። ቁጽሪ 12 ክልተ መልሲ ሃብ። ኣብ ውሽጢ መስትያት ወይ ስፔክዮ ዝተንጠልጠሉ ነገራት ዘምጽእዎ ሳዕቤናት ንምርኣይ ይድርቱ፣ ንኣመራርሓኻ የመሓይሹ፣ ንኣቓልቦ የዘንብሉ፣ ንኣተኲሮ የሕይሉ። መልሲ ንምርኣይ ይድርቱ፣ ኣቓልቦ የዘንብሉ። ብናይ ቅድሚት ቬትሮ ናይ ተሽከርካሪት ብንጹር ከም ትርኢ ኣረጋግጽ። ስቲራክት ወይ ዝተንጠልጠሉ ነገራት ናይ ምርኣይ ባይታኻ ወይ ዒንተኻ ኣብ ጽርግያ ንዝህልዎ ኣድህቦን ስለ ዘስሕት ጥንቃቐ የድሊ። ቁጽሪ 13 ካብዞም ስዕቡ ኣብ ነዊሕ ጉዕዞ ኣተኲሮኻ ከጉድሉ ዝኽእሉ ነገራት ዓዋቢልካ ሙዚቃ ምኽፋት፣ ምስ ተሳፈርቲ ምክታዕ፣ ተንቀሳቓሲ ቴሌፎን ምጥቃም፣ ካሴት ሲዲ ናብ ቴፕ ምእታው፣ ንኽትዕርፍ ብግቡእ ደው ምባል፣ ደው ኢልካ ንራድዮ ምቕናይ። ኣስተውዕል 4 መልሲ ሃብ። መልሲ ዓዋቢልካ ሙዚቃ ምኽፋት፣ ምስ ተሳፈርቲ ምክታዕ፣ ተንቀሳቓሲ ቴሌፎን ምጥቃም፣ ካሴት ወይ ሲዲ ናብ ቴፕ ምእታው። ኣብ ትመርሓሉ ግዜ ንኣቓልቦኻ ዘዘንብል ነገራት ምስራሕ ኣይግባእን። ኣብ ጽርግያ ድሕነትካ ንምርግጋጽ ክትከይድ ምእንቲ ሙሉእ ኣተኲሮኻ ክትመርሕ የድሊ። ዓዋቢልካ ሙዚቃ ምኽፋት ካልኦት ድምጽታት ከም ናይ ህጹጽ ኩነታት ተሽከርካሪት ናይ መጠንቀቕታ ድምጽን ኣይስምዓካን። ዝኾነ ኣቓልቦ ብምዝንባል ኣእዳውካ ኣብ መሪሕ ዝተርሰው ከም ተልዕል ወይ ዒንትኻ ኣብ ጽርግያ ንዝህልዎ ኣድህቦ ዝዕንቅፍ ምንቅስቓስ ምግባር ሓደገኛ እዩ። ቁጽሪ 14 መልሲ ሃብ። ካብዞም ስዕቡ ተሽከርካሪት እናምራሕኻ ከለኻ ኣተኲሮኻ ከጉድሉኻ ዝኽእሉ ኣይኖት እዮም። ተንቀሳቓሲ ቴሌፎን ምጥቃም፣ ማይክሮፎን ምዝራብ፣ ራድዮ ተሽከርካሪት ምቕናይ፣ ኣብ ካርታ ምርኣይ፣ ብመስትያት ስፔክዮ ምቁጽጻር፣ ናይ ሃፋ መጽረጊ ምጥቃም። መልሲ ተንቀሳቓሲ ቴሌፎን ምጥቃም፣ ኣብ ማይክሮፎን ምዝራብ፣ ራድዮ ተሽከርካሪት ምቅናይ፣ ኣብ ካርታ ምርኣይ። ምውጣን ጉዕዞ ኣገዳሲ እዩ። ነዞም ስዕቡ ወሰንቲ መጠንቀቕታታት ምፍላጥ የድሊ። ቅድሚ ምብጋስካ ንራድዮ ምቅናይ፣ ዝተወጠነ መደብ ዕረፍቲ ምውሳድ፣ ዝተወሰነ መስመር ጉዕዞ ጽርግያ መራኸቢ ጽርግያ ኣድለይቲ እንተኾይኖም ምምዝጋብ። ከምዚ ዓይነት ኣገባብ ኣብ ካርታ ካብ ምውጋስ ተንቀሳቓሲ ቴሌፎን ካብ ምጥቃምን የገላግለና። ቁጽሪ 15 ኣብ እዋን ፀሓይ ዕራርቦ ተሽከርካሪት ኣብ ትመርሓሉ መብራህትታት ከተብርህ ዝግባኣካ ኩነታት ወላ እውን ናይ ጽርግያ መብራህቲ ኣብ ዘይበርሃሉ እዋን ምእንቲ ካልኦት ክርእኻ ዝኽእሉ ካልኦት ክውልዑ ምስ ረኣኻ ጥራይ ናይ ጽርግያ መብራህቲ ኣብ ዝበርሃሉ እዋን ጥራይ። ክልተ መልሲ ሃብ። መልሲ
ወላው ናይ ጽርግያ መብራህቲ ኣብ ዘይበርሃሉ እዋን ምእንቲ ካልኦት ክሪኢኻ ዝኽእሉ ናይ ቅድሚት ናይ ድሕሪት መብራህቲ ምስ ተበርህ ካልኦት ተጠቀምቲ ጽርግያ ብቐሊሉ ክሪኢኻ ይኽእሉ እዮም። ብተወሳኺ ብግዜ መዓልቲ እውን ናይ ምርኣይ ተኹለኻ ኣብ ዝጎድለሉ መብራህቲ ተሽከርካሪት ምብራህ ኣገዳሲ ይኸውን። ንኣብነት ዝናብ ኣብ ዝዘንበሉ እዋን ኣብ ከምዚ ኩነታት ብርሃን ቅድሚ ግዜ ክድብዝዝ ፅልግልግ ክብል ስለ ዝኽእል ጥንቃቐ ድሕነትና ነውሕስ። ቁፅሪ 16 ተሽከርካሪት ኣብ ትመርሓሉ እዋን ብዝያዳ ኣድህቦኻ ኣቓልቦኻ ከጉድሉ ዝኽእሉ ኣጋጣሚታት ተንቀሳቓሲ ቴሌፎን ምስ ትጥቀም ልዑል ድምፂ ዘለዎ ሙዚቃ ምስ ትሰምዕ ናብ ዳሕረዋይ ቤትሮ መሞቒ ምስ ትጥቀም ናይ ደገ መስትያት ስፒከር ምስ ተቋምጥ መልሲ ተንቀሳቓሲ ቴሌፎን ምስ ትጥቀም ልዑል ድምፂ ዘለዎ ሙዚቃ ምስ ትሰምዕ ኣቓልቦኻ ዝስሕቡ ነገራት ኣእዳውካ ካብ መሪሕ ስቴርሶ ከም ተልዕል የዕንትኻ ጽርግያ ተቖጻጺርካ ንኸይትመርሕ ዝገብሩ ሓደገኛታት ኣጋጣሚታት እዮም። ስለዝኾኑ ተሽከርካሪት ኣብ ትመርሓሉ ኩሉ ግዜ ሙሉእ ምቁጽጻር ናይ ተሽከርካሪት ይሃለኻ። ቁፅሪ 17 ክልተ መልሲ ሃብ ኣብ ነዊሕ ቀንዲ ጽርግያ ኣብ ትጓዓዘሉ ድኻም ዘስዓቦ ድቃስ ክስማዓካ ዝጅምር እንታይ ክትገብር ይግባኣካ? ነቲ ቀንዲ ጽርግያ ብምግዳፍ ውሑስ ቦታ ብምንዳይ ደው ብል ኣብቲ ከባቢ ዝርከብ ኣቀማምጣ ቅርጺ መሬት ብምዕዛብ ጉዕዞኻ ብቕልጡፍ ንምዝዛም ብፍጥነት ምምራሕ ናብ ተሽከርካሪት ንጹህ ኣየር ከም ዝኣቱ ምርግጋጽ ኣብ መንኮብ ፀግዒ ናይ ጽርግያ ደው ምባል መልሲ ነቲ ቀንዲ ጽርግያ ብምግዳፍ ውሑስ ቦታ ብምንዳይ ደው ምባል ናብ ተሽከርካሪት ንጹህ ኣየር ከም ዝኣቱ ምርግጋጽ ጉዕዞ ኣብ ትምድበሉ እዋን ምቹእ ተሳዕርፈሉ ቦታ ኣለሊኻ ምጽናሕ ተመራፂ እዩ። ብተወሳኺ ኩሉ ግዜ ኣብ ጉዕዞ ድቃስ ከምጽልካ ካብ ዝኾኑ ነገራት ቅድሚ ጥንቃቐ ምግባር ይግባእ። ዝኾነ ኣድህቦኻ ዝሰልቡ ነገራት ንዘጋጥሙ ሳቢኖም ሓደገኛ እዩ ዝኸውን። ቁፅሪ 18 ሓደ መልሲ ሃብ ኣብ ተሽከርካሪት ተሽከርክረሉ እዋን ተንቀሳቓሲ ቴሌፎን መዓዝ ጥራይ ኢና ንጥቀመላ? ጻውዒት ንምቕባል ተሽከርካሪትካ ደው ተብለሉ ምቹእ ቦታ ኣብ ዝረኸብካሉ እዋን ትሕቲ 48 ኪሎ ሜትር ኣብ ትጓዓዘሉ እዋን ኣውቶማቲክ ማርሻ ዘለዋ ተሽከርካሪት ምስ ትኸውን መልሲ ለተሽከርካሪት ደው ተብለሉ ምቹእ ቦታ ኣብ ትረኸብካሉ እዋን ቴሌፎን ኣብ ትውድብለሉ ወይ ናይ ጽሑፍ መልእኽቲ ኣብ ትሰደሉ እውን ተቐበለሉ ግዜ እቲ ምቹእን ውሕስን ኣገባብ ተሽከርካሪትካ ብግቡእ ምስ ትዕሽጋ እዩ። ብተወሳኺ ብግቡእ ምስ ትዕሽጋ ናጻ ኮይንካ ብግቡእ ክትጽሕፍን ክድውልን የኽእለካ። ቁፅሪ 19 ሓደ መልሲ ሃብ ተሽከርካሪት እናምራሕኻ ተንቀሳቓሲ ቴሌፎን ምጥቃም ኣብ ሓይሊ ሞተር ዝሰርሕ መሪሕ ስቴርቶ ቅቡል እዩ? ናይ ምርኣይ ባይታኻ የጉድል ኣተኩራኻ ብምስላም ማእዝንካ የስሕት ናይ ተሽከርካሪት ኤሌክትሪካዊ ስርዓት ጽልዋ ይገብር። መልሲ ኣተኩራኻ ብምስላም ማእዝንካ የስሕት ኣብ ዘለናይ እዋን ምምራሕ ተሽከርካሪት ሙሉእ ኣተኩሮን ግዜን ዝሓትት እዩ። ካልእ ዝኾነ ነዚ ዘቕይር ኩነት ምስ ዘጋጥም ሓደገኛ ሳዕቤን ክኸትል ይኽእል። ከም ውጽኢቱ ድማ ተሽከርካሪትካ ካብ ቁፅጥርካ ወጻኢ ትኸውን። ቁፅሪ 20 ሓደ መልሲ ሃብ ኣብ ጠሊ ዘለዎ ጽርግያ ትጓዓዘሉ ኣብ ዘለኻሉ ህሞት ብህፁፅ ተሽከርካሪት ደው ከተብል ምስ ትደሊ እንታይ ክትገብር ይግባእ? ፍሬኖ ኢድን እግርን ብሓደ እዋን ምጥቃም ክልተ ኣእዳውካ ካብ መሪሕ ስቴርሶ ኣትሪርካ መሓዝ ናይ ድሕሪት ማርሻ ምምራጽ ብናይ ኢድ ምልክት ምሕባር መልሲ ክልተ ኣእዳውካ ኣብ ስቴርሶ ኣትሪርካ መሓዝ ኣብ ግዜ ተሽከርካሪት ምምራሕ ኣብ ቅድሚኻ ዘሎ ነገራት ብግቡእ ምስትውዓል ከምኡ'ውን ብኹሉ ሸነኻት ከባቢኻ ብምዕዛብ ንዝኾነ ሓደጋ ከስዕብ ዝኽእል ኩነታት ከተውግዶ ይከኣል። ብህፁፅ ደው ከብለሉ ዝኽእሉ ኣጋጣሚታት ክህልው ስለ ዝኽእሉ
ቁልጡፍ መልሰ ግብሪ ብምውሳድ ተሽከርካሪት ኣብ ትሕቲ ሙሉእ ቁፅፃር ምእታው ይግባእ። ቁፅሪ 21 ሰለስተ መልሲ ሃብ ካብ ብድሕሪኻ ዝተዓሸገት ተሽከርካሪት ኣብ ትብገሰሉ እዋን እንታይ ክትገብር ይግባእካ? ቅድሚ ምንቃልካ ከባቢኻ ትፍትሽ፣ ኩሎም እሴታት ስፔክዮታት ተሽከርካሪት ትጥቀም፣ ምስ ነቐልካ ከባቢኻ ትምልከት፣ ናይ ደገ መስትያት ስፔክዮ ጥራይ ትርኢ፣ ኣድላይ ምዝኸውን ምልክት ትህብ፣ ድሕሪ ምንቃልካ ምልክት ትህብ። መልሲ ቅድሚ ምንቃልካ ከባቢኻ ትፍትሽ፣ ኩሎም ስፔክዮታት ተሽከርካሪትካ ትጥቀም፣ ምስ ነቐልካ ከባቢኻ ምልክት ትህብ። ቅድሚ ምንቃልካ ብኹሉ ሸነኻት መስትያት ስፔክዮ ምርኣይ ፅርግያ ናፃ ምህላው ከተረጋግፅ ይግባእ። ንኹሎም መስትያት ስፔክዮ ትቆፃፀሮም ዘይትኽእል ክብሉ ቦታታት ንኻልኦት ተጠቀምቲ ክውል ፅርግያ እንታይ ክትገብር ከም ዝደለኻ ዝሕብር ብቑዕ መልእኽቲ ንምትሕልላፍ ኣድላይ ዘበለ ምልክት ምሃብ የድሊ። ቁፅሪ 22 ሓደ መልሲ ሃብ ኣብ ፀቢብ ናይ ገጠር ፅርግያ ኣብ ትጓዓዘሉ እዋን ንበዓል ብሽክሌታ ምቕዳም እንታይ ክትገብር ይግባእ? ቀስ ኢልካ ጥሩምባ ምንፋሕ ምሕላፍ፣ እኹል ቦታ ምግዳፍ ብቁልጡፍ ምሕላፍ፣ እኹል ቦታ ብምግዳፍ ቀስ ኢልካ ህድእ ኢልካ ምሕላፍ፣ ብቁልጡፍ ጥሩምባ ነፊሕኻ ምሕላፍ። መልሲ እኹል ቦታ ብምግዳፍ ህድእ ኢልካ ምሕላፍ። ቅድሚኻ ዘሎ ኩነታት ውሑስ ምዃኑ ምስ ኣረጋገፅካ ጥራይ ኢኻ ክትቀድም ዝግባእካ። በዓል ብሽክሌታ ክትቀድም ከለኻ ልዑል ጥንቃቐ ብምግባር ነቲ ፅርግያ ብሙሉእ ክትጥቀመሉ ይግባእ። ኣብ መእተውን መውፅእን ናይ ሕርሻ ቦታ ዝንቀሳቐስ ናይ ሕርሻ ማሽነሪ ከይህልዋ እውን ኣተኩረኻ ምዕዛዝ የድሊ። ቁፅሪ 23 ሓደ መልሲ ሃብ ኣብ ተሽከርካሪትካ ዝተገጠመ ብኢድ ዝተሓዝ ቴሌፎን ዝህሉ ቴሌፎን ክትጥቀም ምስ ትደሊ ክትገብሮ ዝግባእካ ፍጥነት ተቕንስ፣ ደው ትብለሉ ጥጡሕ ባይታ ተናዲ፣ መሪሕ ስቴርቶ ብሓደ ኢድ ትሕዝ፣ ኣብ መራኽቦ ብፍሉይ ጥንቃቐ ትገብር። መልሲ ደው ትብለሉ ጥጡሕ ቦታ ተናዲ። ኩሉ ግዜ ኣደቦኻ ኣብ ምምራሕ ተሽከርካሪት ክኸውን ይግባእ። ኣብ ትንቀሳቐሰሉ እዋን ቴሌፎን ክድውል ይኹን ክትሕዝ ኣይተሓልን። እዚ ማለትካ ኣብ ሰዓት 96 ኪሎ ሜትር ኣብ ነፍሲ ወከፍ ሰከንድ ድማ 27 ሜትሮ ኣብ ትጓዓዘሉ ኩነታት ንኣተኩሮ ናይ ዓይንትኻ ካብ መንገድኻ ብምውፃእ ንሙሉእ ምቁፅፃር የተዓናቕፍ። ቁፅሪ 24 ሓደ መልሲ ሃብ ኣብ ጉዕዞ ኣብ ዘለኻሉ እዋን ተንቀሳቐስ ቴሌፎንካ ምስ ትደወል እንታይ ክገብር ይግባእካ? ኣብ ዝሃለኻ ሃሊኻ ፍጥነትካ ምጉዳል፣ ብግቡእ ዝሰማዓካ ቦታ ደው ምባል፣ ብዝተኻለካ መጠን እቲ መልሲ ምሕፃር፣ ቀስ ብምባል ካልኦት ክሓልፉ ዕድል ብምሃብ። መልሲ ኣብ ግቡእን ዝሰማዓካ ቦታን ደው ምባል። ንህይወት ወዲ ሰብ ኣብ ሓደጋ ዘእቱ ዝኾነ ፃውዒት ቴሌፎን ጥቕሚ የብሉን። ኣብ ተሽከርክረሉ እዋን ናይ ቴሌፎን ርክብ ትፍፅመሉ ጉዳያት ምስ ዝህልወካ ኣብ ጉዕዞኻ ተዕርፈሉ ውጥን ብምድላው መልእኽትታትካ ከተመሓላልፍ ይግባእ። ኩሉ ግዜ ኣብ ግቡእን ዝሰማዓካ ቦታ ደው ብምባል ድሕነትካ ኣረጋግፅ። ቁፅሪ 25 ሓደ መልሲ ሃብ ኣብ ፅዑቕ ትራፊካዊ ዘለዎ ቦታ መንገድኻ ምስ ጠፍኣካ እቲ ዝበለፀ ክትገብሮ ዝግባእካ ስጉምቲ እንታይ እዩ? ኣብ ሴማፎሮ ደው ምባል ንሰብ ኣጋር ምሕታት፣ ንኻልኦት መራሕቲ ተሽከርከርቲ ብዓውታ ምሕታት፣ ኣብ ፀግዒ ፅርግያ ደው ብምባል ካርታ ምርኣይ፣ ካርታ ድሕሪ ምርኣይ በቲ ብዝሒ ተሽከርከርቲ ዝኸድዎ ምኻድ። መልሲ ኣብ ፀግዒ ፅርግያ ደው ብምባል ካርታ ምርኣይ። ኣብ ፍሉጥ ዘይኮነ ቦታ ብቐሊሉ መንገድኻ ክትስሕት ልሙድ እዩ። ኣብ ከምዚ ኩነታት ክትገብሮ ዝግባእካ ብቐዳምነት ተሽከርካሪትካ ኣብ ግቡእን ውሕስን ቦታ ደው ብምባል ካርታ ምርኣይ ወይ ሰብ ምሕታት ኣንፈትካ ይነፅር። ቁፅሪ 26 ሓደ መልሲ ሃብ ክትመርሕ ከለኻ ዓንዲ ናይ ቅድሚት ሜትሮ ካብ ምርኣይ ዝኽብለካ ብፍሉይነት ክትጥንቀቐሎም ካብ ዝግባእካ ቀንዲ ፅርግያ፣
ل ኣብ ክልተ ዝኣንፈቱ ጽርግያ ሕ ኣብ ምቕራብ ሓደ ዝኣንፈቱ ጽርግያ ም ኣብ ምቕራብ መራኸቢ ጽርግያ ተዓጸፍቲ ጽርግያን መልሲ መ ኣብ ምቕራብ መራኸቢ ጽርግያን ተዓጸፍቲ ጽርግያን ዓንዲ ናይ ቅድሚት ቬትሮ ካብ ምርኣይ ስለ ዝኽብለና ብፍላይ ኣብ መራኸቢ ጽርግያ ተዓጸፍቲ ቁሩባት ጽርግያን ጥንቃቐ ክንገብር ይግባእ። ብፍሉይ ንሰብ ብሽክለታን ኣጋርን ንኽትሪኦም ስለ ዘጸግሙ ዕዙዝ ጥንቃቐ ምግባር ይድሊ። ቁጽሪ 27 ሓደ መልሲ ሃብ ንድሕሪት ኣብ ትመርሓሉ እዋን ብድሕሪኻ ብግልፂ ክትርኢ ምዘይትኽእል እንታይ ምገበርካ? ሀ ቬትሮ ናይ መስኮት ብምኽፋት ድሕሪኻ ምርኣይ ለ ማዕጾ ኸፊትካ ብድሕሪኻ ምርኣይ ሐ ናይ ጎኒ መስትያት ስፔክዮ ምርኣይ መ ሰብ ነመርሓካ ተወከስ መልሲ መ ሰብ ንኽመርሓካ ተወከስ ተሽከርካሪት ንድሕሪት ክትመልስ ወይ ክትመርሕ ምስ ትደሊ ብግቡእ ከጥውየካ ብኹሉ ሸነኽ ከርእየካ ዝኽእል ቦታ ምረጽ። እዚ ምዘይከኣል ምርኣይ ምስ ዝኣበየካን ሰብ ንኽመርሓካ ተወከስ። ቁጽሪ 28 ሓደ መልሲ ሃብ ንሓደ መራሒ ተሽከርካሪ ካብ ዓይኒ ከውሊ ዝብላ ቃላት እንታይ ማለት እዩ? ሀ ብጸጋማይ ምርኣይ ስፔክዮ ዝርአ ቦታ ለ ብዓቢ መብራህቲ ናይ ቅድሚት ዘይርአ ቦታ ሐ ብየማናይ መርኣይ መስትያት ስፔክዮ ዝርአ ቦታ መ ብኹሉ መርኣይ መስትያት ስፔክዮ ዘይርአ ቦታ መልሲ መ ብኹሉ መርኣይ መስትያት ስፔክዮታት ዘይርአ ቦታ ዘመናውያን ተሽከርከርቲ ኣማእዚኑ ዘርኢ ምዕቡል ናይ ድሕነት ዝሕግዝ መርኣይ መስትያት ዘማልያን እንተኾነ ብኹሉ ኹርናዓት ጎንታት ናይታ ተሽከርካሪት ከርእየካ ኣይክእልን እዩ። ስለ ዝኾነ ድማ ሓደ መራሒ ተሽከርካሪ ብልዕሊ መንኮብ ምርኣይ ካብ ሓደጋ ጠንቂ ዝኾኑ ነገራት ክጥንቀቕ ዝግደድ። ቁጽሪ 29 ሓደ መልሲ ሃብ ተሽከርካሪት እናመራሕካ ተንቀሳቓሲ ቴሌፎን ክትሕዝ ኣይግባእን። ምኽንያቱ ሀ ዝኾነ ትራፊክ ኣብ ቅድሚ የለን ኢልካ ክሳብ ዝኣመንካ ለ ብሓደ ኢድካ ምዝዋር ክሳዕ ዝኸኣልካ ሐ ናይ ምምራሕ ኣዶቦኻ ኣብ ጽርግያ ስለ ዘዘንብለካ መ ሞተር ተወሊዑ ከሎ መስመር ወይ ኮኔክሽን ስለ ዝደክም መልሲ ሐ ናይ ምምራሕ ኣዶቦኻ ኣብ ጽርግያ ስለ ዘዘንብለካ ምምራሕ ተሽከርካሪት ኩሉ ግዜ ሙሉእ ኣዶቦኻን ኣተኲርኻን ዝሓትት ዕማም እዩ። ተንቀሳቓሲ ቴሌፎን ሒዝካ ተሽከርካሪት ምምራሕ ናብ ሓደጋ ንምቅላዕ ዘለካ ዕድል የዛይድ። ተሽከርካሪት ክትዝውር ከለኻ ተንቀሳቓሲ ቴሌፎን ካብ ምጥፋእ ድሕነትካ ውሕዝ። ዝኾነ ጻውዒት ወይ መልእኽቲ ተሽከርካሪት ደው ምስ ኣበልካ ጥራይ ተቐበል። ቁጽሪ 30 ሓደ መልሲ ሃብ ኣብ ተሽከርካሪትካ ብኢድካ ዘይትሓዝ ተንቀሳቓሲ ቴሌፎን ተገጢሙላ ምዝህሉ እናመራሕካ በዚ መሳርሒ ምጥቃም ሀ ክሳዕ ጸቢቕካ ዘይጎያኻ ውሑስ እዩ ለ ኣዶቦኻ ኣብ ጽርግያ የዘንብለካ ሐ ብሕጊ ጽርግያ ዝተፈቕደ እዩ መ ንድሕነት ጽርግያ እቲ ዝበለጸ እዩ። መልሲ ለ ኣዶቦኻ ኣብ ጽርግያ የዘንብለካ ካብ ኢድ ናጻ ዝኾነ ተንቀሳቓሲ ቴሌፎን ምጥቃም ንውሑስ ኣመራርሓ ይጠቅም ማለት ኣይኮነን። ከምዚ ዓይነት ተንቀሳቓሲ ቴሌፎን ኣዶቦኻ ስለ ዘዘንብል ከም መራሒ ተሽከርካሪት መጠን ኩሉ ግዜ ንድሕሪት ነብስኻን ካልኦት ተጠቀምቲ ጽርግያን ሓላፍነት ክስምዓካ ይግባእ። እምበኣር ከስ ዝኸበርኩም ተኸታተልቲ ኤሪሜድያ ሰንተር ንሎሚ ዘዳለኽዎን 30 ሕቶታት እዚአን ነይረን። ኣብ ቀጻሊ ክሳብ ብሰላም ንራኸብ ዝኾነ ነገር ዝኾነ ርእይቶ ምዝልወኩም ኣብ ናይ ታሕቲ ኣብ ናይ ኮመንት ቦታ ክትከድፉለይ ብትሕትና ይሓተኩም። ኣብ ቀጻሊ ክሳብ ንራኸብ ሰላም።